revealed this. Ethiopia is communicating to the international community that the crisis with Eritrea is entering a decisive phase while telling the domestic audience almost none of it. ስለዚህ ነቲ ማሕበረሰብ ዓለም ጉዳይ ምስ ኤርትራ ዘሎ ኣብ ከቢድ ደረጃ ኣትዩ ከም ዘሎን ዳርጋ ናብ ኩናት ድዩ ክኸይድ ናብ ካልእ ብዘይገድስ ኣብ ከቢድ ደረጃ ወዲቑ ከም ዘሎን ነቲ ውሽጢ ዓዲ ዘሎ ህዝቢ ግን ከምኡ ዓይነት መልእኽቲ ከመሓላልፍ ይደሊ የለን ስለዚ እና ኮንፊውዝ እናገበረ ክኸይድ ዘሊ እናደናገረ ክኸይድ ዘሊ ኣካይዳ ኢና ንርኢ ዘለና ምዚ ሕጂ ኣተሓሒዝና ክንሪኦ ከለና መጀመርያ እንታይ ክጥቀሙ ይፍትኑ ኣለው እዚ ንርአ Up to reports that an Iranian cargo jet has crashed in Eritrea, carrying not aid, not goods, but weapons that could rewrite the balance of power in the Horn. Ethiopia's radar ሓንቲ ካብዚ ብብዝሒ ዝጥቀሙላ ዘለው እዛ ናይ መን ኢኻ ትብላ ናይ ኢራን ድሮናት ናብ ኤርትራ ዝመፅእ ዘሎ ከም ሓደ ዓብዪ ኣጀንዳ ኣካል ናይቲ ዝደልይዎ ዘለው ፃዕሪ እዩ ስኻ እንታይ እዩ ኤርትራ ክትእገዝ ስለ ዝደልዩ ዘለው ናብ ኤርትራ ደጅፍ ኣፅዋራት ይኣትሎ ዝብል እዩ እዚኣ ሕጂ በየናይ ክጥቀሙላ እዮም ዝፍትኑ ዘለው ኮን ደኾን ኣሜሪካ ንኢራን ኣጊዳታ ስለ ዘላ እገዳ ናይ ኢራን ተኣጊዱ ዘሎ ሃገር ድማ ናብ ኤርትራ ኣትዩ ኣፅዋር ይሸይጥ ኣሎ ንዝብል ስነ መጎት ክሸጡ ይፍትኑ ኣለው እዚ ድማ ምናልባት ናይ ኣሜሪካ ኣቓልቦ ረኺቦም ንኤርትራ ኮንተይን ኣብ ምግባር ክሕግዞም ዝኽእል እዚ ከዓ ብናይ ኣብርሃ መምህር ኣብርሃ ናይ ትግራዋይ ኣናሊስት እንታይ ማለት እዩ ንትግራይ ክሃርሙ እንድሕሪ ኮይኖም ንኤርትራ ኮንተይን ክገብሩሎም ኤርትራ ጠጠው ክትብለሉ ትኽእል መንገዲ ክንፈጥር ኣለና ዝብል ኣገባብ እዩ ኣብዚ ቀረባ ጌታቸው ረዳ ኣብ ሓደ ቦታ ከይዱ ኢንተርቪው ኣካይዱ ነይሩ ናይ ኤርትራ መልሲ ቅድሚ ምርኣይና እዚ ኩናት እዚ ከጋጥም ድያ የጋጥምን ተባሂሉ ኣብ ተሓተተሉ ንስማዕ ተንኮል ብዙሕ ኩናት ክፈጥሩ ከም ዝኽእሉ ዓብዪ ብዙሕ ሬቶሪክ የምፅእ ከም ዘሎ ብዛዕባ ዓሰብ ብዙሕ ነገር ይዛረብ ከም ዘሎ ሰፊሕ ዛዕባ ልዕሉ ተዛሪቡ ማለት እዩ ብድሕሪኡ ካብቶም ዕዱማት ዕድል ተዋሂብዎም ሕቶ ክሓቱ ማለት እዩ ካብ ሓንቲ ጓል ኣንስተይቲ ዕድል ረኺባ ንጌታቸው ክትሓቶ ከላ ሳታይ ትብል ንስራ ህዝቢ ትግራይ ዝሰርሕ ዘለኹ ኢኻ ትብል ክሳብ ሕጂ ግን ምስ ፌደራል ኢኻ ትሰርሕ ዘለካ ምክንያቱ ድሕሪ ህዝቢ ትግራይ ይጠቀም ኮይንካ ኣብ ዓፋር ዘለዉ ሓራ መሬት ዝበሃሉ ብፌደራል እዮም ዝድገፉ ንስኻ ኢኻ እውን ትድግፎም ዘለካ ስለዚ ከመይ ጌርካ ኢኻ ደኣ ንህዝቢ ትግራይ ክጠቅም ኣብ ፌደራል ዘሎ ክትብለና ዘለካ ዝብል ሕቶ እያ ሓቲታቶ ጌታቸው ክምልስ ከሎ ኣነ ኣብ ዓፋር ምስ ዘለዉ ምንም ዓይነት ሓገዝ የብለይን ኢሉ ምስ ጀመረ ጋዜጠኛ ማህዲ ሓሰን ኣብ ማእኸል ጣልቃ ብምእታው ንስኻ ናይ ፌደራል በዓል ስልጣን እንዲኻ ኣመኻሪ እንዲኻ ከመይ ኢልካ ከምኡ ትብል እንድሕር ንህዝቢ ትግራይ ከይጉዳእ ትሰርሕ ኣለካ እኮ ከመይ ጌርካ ደኣ ምስ ፌደራል ኮይንካ ክትሕግዞ ትኽእል ዝብል ሕቶ እያ ሓቲቱ ብድሕሪኡ ጌታቸው ክምልስ ከሎ ኣነ ብሰላማዊ መንገዲ ክፍታሕ እየ ዝደሊ ምስ በለ ጋዜጠኛ ዝነበረ ቃለ መጠይቅ እውን ኣብ ጥቕሚ ሕጂ ትብሎ ዝነበርካ እየ ድብለካ ዘለኹ ምስ በሎ ጌታቸው እንታይ ዝብል ኣነ ጠበቃ እየ ጠበቃ ከዓ ኣብ መርትዖ ኣብ ድጋፍ ዝተመርኮሰ ውሳነ ወይ ሓሳብ ክህብ ዘለዎ ይብል እሞ ድሓር ሓታቲ ኣቋርፅ ኣቢሉ ኣብ በረኻ ከለኻስ ጠበቃ ይነበርካ እንዲኻ ሕጂ ጥራሕ ኢኻ ጠበቃ ኮይንካ ኢሉ ሰፋጠጦ ጌታቸው እሞ ጀኖሳይድ ኣብ ልዕሊ ትግራይ ተኻይዱ እዩ ኣብዩ እውን ጀኖሳይድ ፈፂሙ እዩ ክብል እዩ ተዛሪቦ ድሓር ተሓታታይ በቃ ያኽለካ ሕጂ ኢትዮጵያ ኺልካ ስራሕ ትረክብ ኣይመስልን ዝብል ምዝራብካ ብምባል እዩ ዓፂሙ ናይ ቀዳማይ ራውንድ ሕቱ ማለት እዩ ብድሕሪኡ ሓታታይ ካብቶም ፓናሊስት ፕሮፌሰር ቶንቮል እዩ ሓቲቱ ኣብይ ጀኖሳይደር ኢልካ ኣብዚ ነገርካና ኣለካ እንታይ ይስማዓካ ሕጂ ምስኡ ክሰርሕ ከለካ ኢልዎ ብዛዕባ ኣብይ ብዙሕ ተዛሪብካ ኢኻ ኣብ መደመር ዝብል መፅሓፍ እውን ቅድሚ ሕጂ ንዕኡ ኣንቢበ ኢልካ ኣብ ዝሃብካዮ ኣብይ ናይ መደመር ፅንሰ ሓሳብ እኳ ብኣግባቡ ዝፈልጥ ኣይኮነን ኢልካ ጌርካ ድሓር ግን መፅሓፍ ክምርቕ መፅሓፉ ክምረቕ ተሎ ተመሊስካ ኣብይ ንፉዕ ምኳኑ ኣመስጊንካዮ ስለዚ ቀደም ኢኻ ሓሲኻናስ ወላ ሕጂ ኢኻ ትሕሱ ዘለካ ዝብል ኣዝዩ በዳህ ሕቶ እዩ ሓቲዎ ጌታቸው መልሲ ክህብ ከሎ ኣነ በዚ ዝነበረ ኩነታት ኢሉ ክጅምር ከሎ ቶንቮል ኣቋሪፅ ኣቢሉ ኣብ መንጎ ማለት ኣቋሪፁ ማለት ኣነ ሕጂ ኣይትበለና ማለት ፋክቲ እዩ ሓቂ እዩ ኣይቅየር እዩ ስለዚ ኣብ ዝመወካ ግዜ ዝተፈላለየ ዘረባታት ኢኻ ተዛረብ ዘለካ ኢሉ ምስ በሎ ጌታቸው ንእሽተይ ንምሃብ እኳ መልሲ ምሃብ እኳ ተፈፅሞ ግን ፈፂሙ ኣድበስቢስዋ እዩ ሓሊፉ ነተሓቶ ማለት እዩ ቀፂሉ ሓታቲት ያው ናይ ኣዲስ ስታንዳርድ ፀላለ ድማ
كم حجي هزب تقراي مستشفشفو منجستي سرح إذن سمع زلنا جيتاچو ردا أب لندن مس مهدي حسن نكرم ناي جورناليست حدا عالمنا عبيد كابتن عبيد ጋዜጠኛት ዝበሃል ኣብዚ ዋን ዘማለት እዩ ምስ ዝገበሮ ዝርርብዩ ጌታቸው ረዳ ናይ ብሓቂ ማለት ክሊር ብሌይተንትሊ ብግልጽ ክንዛረብ ተኮይንካ ጓሓፊኻ ሓሳቢኻ ለኽባጢኻ ንኸብድኻ ትነብር ኢኻ ኢሎም ኣብታ ኣዳራሽ ብግልጽ ህዝቢ ትግራይ ኢልካ ትሽክት ንስኻ ንኸብድኻ ትነብር ዝነበርካ ብፍላይ እሱ ትማህዲ ዝበሃል ኣብ ግዜ ህያደግ ረኺቡ ኢንተርቪው ገይርዎ እዩ ህያደግ ምስ ህያደግ ኮይኑ ከመሓድር ከሎ ኣዲስ ኣበባ 4 ኪሎ ከሎ شعا انترفيو جيرالك اب غزي قالسد بتግራይ انترفيو جيرالك حجير ياكالو اب نفس وقت اب سلطان الله غيلو so when are you going to كاب سلطان كتلن ህዝቢልካ ሸቀጥ ኣይትግበር ኣብ ዝጣዓመካ ድማ ኣብ ዝመቸኣካ ንዘረባታት እናጠዋኻ ንንጌራኻ ንኸብድኻ ትሰርሕ ሰብ ኢኻ ኢሎም ካላይ ምስ ኣቢ ብግልጽ ኣባይሶም ኣለዉ ኣቢ ኩናት ክገብር ከም ዝኽእል ናብ ኤርትራ እውን ኣትሪዶም ተዛሪቦም ኣለዉ ምናልባት ኣብታ ኣቐድማ ቢለ ዝሃብኩም ናይ መወዳእታ ቀንዲ ብዛዕባ እቲ ኩናት ስለ ዝኾነ ኣባ ከስማዓኩም ባጌና ቀዳማይ ሚኒስትር على ነገር ተዘገርና ምዕራብ ትግራይ ጉዳይ ምስ ዝተሓዝዩ ክብሉ ይወስዩ ጋዜጠኛ ማህዲ እዋ ስኻኩም ነው ፈልጥማ ለካ ስኻ ኣባል ካቢኔ ሚኒስትራት ኢትዮጵያ እንዲኻ ኣማኻሪ እንዲኻ ስለዚ ኣብ ዝተፈላለዩ ሃገራት ንዑ ወኪልካ ክትኸይ ዘለኻ ሕጂ ነዞም ፖለቲከኛታት ጋዜጠኛታትን ፍትሓዮ ክትብሉ ዝኾነ ግን እዚ ከይከውን ዝሰርሑ ኣብ ትግራይ ዘለዉ ሓይልታት ኣለዉ ዝሰርሑ ቁፍና ኣለዉ ምስ ኤርትራ ኮይኖም ንፌደራል መንግስቲ ክወሩ ይሸባሸቡ ኣለዉ ስለዚ እሳቶም ከይጠፉ ፈፂምካ ስራሕ ክስራሕ ስለዘይክእል መጀመርያ ንዖም ከተነጥፍ ኢና ንፃር ዘለና ዝብል ሕቶ ይሓቲቱ ኣብዚ ጌታቸው ኣብ ዘልዓሎ ኤርትራን ትግራይን ብሓንሳብ ኮይኖም ኣብ ጫፍ በፂሖም ኣለዉ ንፌደራል መንግስቲ ክልቲኦም ኮይኖም ክወግኡ ስለዚ ንሕና ነዚ ተኸላኺልና ሓደ ነገር ተዘገርናዮ ምዕራብ ትግራይ ጉዳይ ምስ ዝተሓዝዩ ክብሉ ይወስዩ ጋዜጠኛ ማህዲ ሓሰን መጀመርያ ጋዜጠኛ ማህዲ ሓሰን እንታይ ኢልዎ መጀመርያ ኣነ ክፈልጠካ ከለኹ ምስ ኢወደግ በዓል ስልጣን ነርካ ካልኣይ ናብ መቐለ ምስ ከልኩምን በዓል ስልጣን ኮይንካ መሊስካ ድማ ናይ ፌደራል በዓል ስልጣን ኮይንካ ሕጂ ከዓ ናይ ስምረት በዓል መራሒ ኢኻ ዘለካ ንቐፃሊ ድማ ጋድ ነውስ ኣምላኽ ይፈልጥ ምስ ካልእ ፖለቲካ ፓርቲ ወይ ምስ ካልእ መንግስቲ ክረኽበካ ይኸውን ዝብል ሕጫጨ እዩ ሓጭጭሉ ጌታቸው ኣብዚ ንእሽተይ ብስጭት ብዝብል ኩነታት ከም ትሪእዎ ዘለኹም ጌታቸው ረዳ ኦልሬዲ ባስተድ ኮይኑ ከም ዘሎ ኢና ንርኢ ዘለና ውፅኢት ናይዚ ንሪዮ ዘለና ኩነታት ድማ one of the really ዘገርም ኩነታት ኢና ንርኢ ዘለና ዘገርም ኣብ መወዳእታ ድማ ኣወዳድቓ ናቱ ኣዝዩ ሕማቅ ክኸውን ከም ዝኽእል ካብ ህዝቢ ትግራይ ዝተፈንፈንካ መራሒ ምዃንካ እናበለዮም ዝነግርዎ ነትዮም እቶም ኣብኡ ዘለዉ በዓል ትሬንቮልድ በዓል ፕሮፌሰር ኩሎም ፀረ ኤርትራ እዮም ብወገን ኤርትራ ተሪኻዮ ግን ጌታቸው ረዳ ከምኡ የለን እንታይ ክገብር ከይዲ ኣብዚ ቦታ እዛ ነገር ይምንቱ ኢንተርቪው ኣይወፅን ኣሎ ብውሽጣዊ ምንጭታት ዝተረኽበ ኣብ ሆርን ሪቪው ዝረኸብኳ ቪድዮ እያ ብሓቂ ጌታቸው ረዳ is exposed ማለት እዩ ሕጂ ናብቲ ኩነታት ክመለስ ኢና ከነተሓዞ ስለ እንደል ዘለና ፍላይ ምዝ ናይ ኩነታት ናይ ዓረቡን ከነተሓዞ ስለ ዝኾና መሪዎች ወደ ሽፍትነት ወይም ደግሞ ወደ አማጺ ኃይልነት ተቀይሯል የብልጽግና ኃይል የሚል ከነባህሪው በዝርዝር የሚያረጋቸውን ጨምሮ አቅርቧል። ኢንጂነር ግን ከሰሞኑ በዚህ ደረጃ ታድጋለሽ እንጂ እናረጋለን አንድነታችን ፍቅራችን ጨምራለን የሚል ነበር የሚጠበቀው ግን ፊልድ ማርሻሉ 2018 የጦርነት ዓመት ይሆናል የሚል ንግግር መናገራቸውን እናስታውሳለን። እንደገና ከሰሞኑንም እዛው የመስቀል አካባቢ ደግሞ ዳይቭ ለመግባት ወደ ቀይ ባህር ተዘጋጁ የሚል የእግር ኳስ ጨዋታ ወይም የውሃዋን አይነት ነገር አድርገው ሲናገሩ ሰምተናል። እኒህን ሰዎች የምንጠቅሳቸው የሀገሪቱ ዋና ኃይሎች መሪዎች ስለሆኑ ወታደራዊ ኤታማዦር ሹሞች ናቸው። በስራቸው ያላቸው ሰራዊትም የነሱ እንታዮም ዝብሉ ዘሎ መሲልኩም ንውሕ ዝበለ ሰግመንትያ ኢትዮጵያ ብፍላይ ኣብ ትሕቲ ምምሕዳር ናይ ብልጽግና ብርሃኑ ጁላ በሎ ካልኦት ዓበይቲ መራሕቲ ናይቲ ብልጽግና እንታይ ከም ዝደልዩ እንታይ ክገብሩ ከም ዝደልዩ ንጹር ዘይኮነ ዕላማ እዩ ዘለዎም እዮም ዝብሉ ወላ እኮ ናብ ኤርትራ ክኸዱ ኣብ ባሕሪ ክወስዱ ገለ ይዛረቡ እንተለዉ ወላ ውሽጢ ኢትዮጵያ እንታይ ከም ዝደልዩ ኣይፍለጥን ኢሎም ንግሆ ሃንደበት ወፂኦም ድዮም ዝዛረቡ ወይስ ሓደ ሰብ መምርሒ ዝቦም ኣሎ ወይ እውን ዕላምኦም ናበይ ገፁ እዩ ምክንያቱ ኩሉ እቲ ዝገብርዎ ዘለዉ ናብ ድራማ ድወስዶም ዳእምበር ዝኾነ ይኹን ለውጢ ዘምፃሎም የለን ሓደ ካብቶም ነዚ ኩነታት ብቐረባ እናተኸታተለ ዝገብር ዘለካ ከርየኩም እየ ብዙሕ ነገራት ሒዘ ስለ ዘለኹ ከተሓዘልኩም ክፍትን እየ
መጀመሪያ እንታይ ክንርኢ ደልየለኹ መሲልኩም there was this segment give me a second ሰለስተ አርቲክልስ ከመክመ የምሱ ኃይል ጥምረትና አሰላለፍንም ማየት ይገባናል። ይህ ጦርነት በተለይ በዘመናዊ አሁን ባለፉት 10-20 ዓመታት በዓለም ላይ የተደረጉ ያሉ ጦርነቶች በሁለት ተዋጊ ቡድኖች ብቻ አቅምና ጥንካሬ ስትራቴጂ የሚወሰኑ አይደሉም። አሁን የሚደረጉ ጦርነቶች በብዛት ብዙ የተለያዩ ኃይሎችን የውስጥና የውጭ የጎረቤት የሩቅ ሀገር የሚያሰልፉ ናቸው። ስለዚህ በኢትዮጵያና በኤርትራ መካከል ጦርነት የሚፈነዳ ከሆነ በኢትዮጵያ መከላከያና በኤርትራ መከላከያ ብቻ የሚደረግ ጦርነት ሆኖ መታየት የለበትም። ብዙ ጊዜ ሰዎች ከባድመ ጦርነት ጋር ሊያነጻጽሩት ይሞክራሉ። that is totally wrong። የኤርትራ እንታይ ዝብሎም ዘሎ መሲልኩም እዚ ኩነታት እዚ ሕጂ ንኣትዎ ዘለና መድረኽ መብዛሕትኦም ዘይርድዎ ነገራት ኣለዩ ዝብል ዘሎ ጀዋር እቲ ኩነታት እዚ ሕጂ ክካየድ ዝኽእል ኩናት ንብሎ ዘለና ብቐሊሉ ሓደ ሃገር ምስ ኤርትራ ጥራይ ተዋጊእካ ክትወፅኦ ትኽእል ኩናት ጌርካ ምውሳድ ከቢድ ይብል ኣሎ። ኣካል ናይቲ ዝብልዎ ዘለዉ ንኣብነት እዚ ዝኣቱ ዘሎ ዝበሃል ዘሎ ሚሳይላት ድዩ ድሮናት ድዩ ኣፅዋር ድዩ ካብ ኢራን ናብ ኤርትራ ይኣትሎ ግብፂ ምስ ኤርትራ ዲል ትገብራላ ካልኦት ሓይልታት ናብ ኤርትራ ይኣትሎ ዝብልዎ ብዙሓት ፋክተርስ ከኣትዎ ዝኽእል ኩናት ከም ዝኾነ ክግንዘብ ይግባእ። ኢትዮጵያ ኤርትራ ብቐሊሉ ምስ ኤርትራ ጥራይ ተዋጊእካ ክትወፅኦ ትኽእል ነገር ከም ዘይኮነ ክርድኦ ክኽእል ኣለዎ ይብል። ነዚ ክብል ከሎ ኣላያንስስ ናይ ዞባ እናጠቐሰ ይዛረብ። መን እዮም ቶም ኣላያንስስ ንሱ ዝጠቕሶም ኣተሓሒዝና ክንሪኦም ስለ ዘለና ንኣብነት he gives this evidence መጀመርያ እቲ ኩናት ዘሎ modern warfare ክኸውን ከም ዝኽእል እዚ ከዓ ብዙሕ ኣፅዋር wars today are rarely fought in isolation regional and global alliances ስለዚ ሕጂ ዘሎ ዓውደ ኩናት modern warfare ኣብዚ ሕጂ ዘሎ ሓደ ሃገር ምስ ሓደ ሃገር ጥራይ ኣይዋጋእን እዩ ብዙሓት ሓይልታት እዮም ዝኣትዎ። ስለዚ ኣቢ መን ኣብ ዙርዩ ክኣትዎ ይኽእል ኤርትራ መን ኣብ ዙርያ ክኣትዎ ይኽእል ዝብል ዘሎ መጀመርያ ከመይ ኤርትራውያን ሪኣክት ዝገብር ዘለኹ ጀዋር ዝብሎ ዘሎ ንዑ ዝምልከት ናራቲቭ እዩ። ኣነ ክሪኦ ከለኹ ግን ኤርትራ ንኢትዮጵያ ምስ ኩሎም ሓይልታታ ቅድሚ ሕጂ ኣብ ብዙሕ ግዜ ተገዲዳ ገጢማቶም እያ ወፂኣቶ ድማ እያ ተዓዊታ ወፂኣትሉ እያ። ስለዚ ሕጂ ኣብዚ ሕጂ ዘላ ኢትዮጵያ ኤርትራ ናይ ፍሉይ ሓይሊ ሓገዝ የድልያን እዩ። እዚ ማለት ግን ኣፅዋር ክትገዝእ የብላን ቴክኖሎጂ ክትዓጥቕ የብላን ንብል የለና ደፍነትሊ የድሊ ኩሉ እዚ ብሓፈሻ ግን ኤርትራ ነዚ ኩነታት እዚ እንተመፂዎም ክምክትሉ ዝኽእሉ ዓቕሚ ከም ዘሎ መብዛሕትኡ ኤርትራዊ ዝፈልጦ እዩ። ምክንያቱ እቲ ፈተና ናይ ህላዌና ሕቶ ስለ ዝኾነ ናይ ካልኦት መሬት ወይ እውን ናይ ካልኦት ዲጋ ክንወስድ ወይ ኤሌክትሪክ ክንወስድ ኢልካ ኣይኮነ ዝግበር ዘሎ ኩናት ንሃገርካ ንልውላውነትካ ንቀፃልነትካን ከጥፍእ ዝደሊ ኩናት እዩ። ሓደ external actors often pursue its own ስለዚ ብዙሓት ሓይልታት ናብቲ ኩናት ዝኣትዉ ድማ ናቶም ተወሳኺ ዕላማ ስለ ዘለዎም እዩ። ስለዚ ብዝተፈላለየ መንገዲ ድማ ካትዉ እዮም። internal opposition within Ethiopia ካልእ ዝብሎ ዘሎ ውሽጣዊ ፀገም ኣብ ኢትዮጵያ ዘሎ unlike the 1990s እዚ ናይ 98 ዝነበረ ኩናት ኢትዮጵያ now faces armed opposition from within ኣብ 1998 ኩናት ናይ ባድመ ወይ እውን ወራር ኣብ ዝግበረሉ ዝነበረ ናይ ኤርትራ ኢትዮጵያ ሽዑ ኣብ ኢትዮጵያ ውሽጣዊ ብረት ኣልዒሉ ዝቃለስ ኣይነበረን። ኩሉ እቲ ኢትዮጵያዊ ብሓደ ናብ ኤርትራ ይቕንዕ ነይሩ። ሎሚ ቀሊል ዘይኮነ ኣዝዩ ገጅፍ ወታደራዊ ዓቕሚ ብየማንን ፀጋምን ንኣቢ ከፍርስ ዝወድቕ ዝቃለስ ኣሎ። ንኣብነት ፋኖ ኣብ ኣምሓራ ኦሮሞ ሊበሬሽን ኣርሚ ኣብ ኦሮሚያ these groups challenge the central government's legitimacy and military capacity እዚኣቶም ንበይኖም እቲ ማእከላይ መንግስቲ ዓቕሙን ክእለቱን ብቅዓቱን ቻሌንጅ ገይሮሞ ዘለዎም ይብል ኣሎ። ሳልሳይ the Tigray Eritrea tension ፅምዶ ወይ እውን እቲ ኣብ መንጎ ኤርትራን ትግራይን ዝግበር ዘሎ ፅምዶ so the unresolved hostility between Eritrea and Tigray remains a volatile factor ኣብ መንጎ ኤርትራን ትግራይን ዘሎ በቲ ሓደ ፅምዶ በቲ ሓደ ድማ ቴንሽን ትብሎ ትኽእል ኢኻ። Tigray's existence is a semi-autonomous force threatens both Ethiopia and Eritrea's strategic calculations. Tigray ድማ ምስቲ ኮይናቱ ዘላ ተማኢሉ ዘሎ ፖለቲካ ናታ ንክልቲኦም ወገናት ኣብ ካልኩሌሽናቶም ፅልዋ ኣለዎ ይብላ ኣሎ። መብዛሕትኡ ሰብ ኣብዚ እዋን እዚ ትግራይ ከም ኤንቲቲ ትግራይ ዝበሃል ኣንፃር ኤርትራ ከም ዘይኮነ ርዱእ ኮይኑ ኣሎ። ክንምንታይ ምስ ኤርትራ ክተሓባበሩ ይኽእሉ እምበር ኣንፃር ኤርትራ ኣይኮነ። ምክንያቱ ኤርትራ ብመሰረቱ ኣንፃርቲ ትግራይ ዝኾነ ይኹን ሕቶ ስለ ዘይብላ ኣብዚ እዋን እዚ ብግምጣሉ ትግራይ ኤርትራ ተድልዮም እያ። ንኤርትራ ሒዝካ ክመፀካ ዝኽእል ፈተና እንተስ ምስ ኤርትራ ተሓባቢርካ እንተወሓደ ግን ንኤርትራ ከም መሓዛኻ ወይ እውን ከም መሻርክትኻ ጌርካ ጥራይኻ ዝመፀካ ፈተና ክትገጥሞ ትኽእል።
كالي سودان as a potential escalation zone. Ethiopia and Eritrea's involvement in Sudan's internal affairs could widen the conflict. إذا إرترا إثيوبيا أو قدانا السودان. Already إثيوبيا كل زكالي قبرالو حج دما أبين شانقول حدش معسكر 17 شهر وتدرات كسل تنزغل بإمارات فاند زخونة بوتا يخفتكم زو ليزن الكرس لذي إثيوبيا درو أو قدانا السودان كل ذا بلح ما تقبرالا إرترا دما نتصرفنا السودان تحجز يا زبل كسلو. ስለዚህ ናይ ሱዳን ጉዳይ ካልእ ናይ ክልቲኦም ሓይልታት ፕሮክሲ ኩናት ካይደሉ ዝኽእል ቦታ ምዃኑ ይንገር ኣሎ ፎሬን ፓወርስ ኤንድ ፕሮክሲ አላይመንትስ ኢማራት ግብፅን ስዑድያን ከምኡን ካልኦት ሓይልታት ስለዚ UAE is reported aligning with Ethiopia ምስ ኢትዮጵያ ኮይና ብዙሕ ደገፍ ክትገብር ከም ዘላ ፍሉጥኡ ግብፅን ስዑድ ዓረብን are also leaning toward Eritrea ናብ ኤርትራ ገጾም ዝተፀጉዑ ይመስሉ በቲ ናይ ቀይ ባሕርን ናይል ፖለቲክስን ተሓይዝካ this alignments mirror global proxy dynamics ስለዚ ናይ ካልኦት ናይ ኢዳ አዙር ኩናት ብዝሰፍሐ መልክዕ ንክቅፅል ዘሎ ተኽእሎ ይብል ኣሎ risk of prolonged multi-theater conflict ስለዚ በዚ መንገዲ ዝተናወሐ ከቢድ ዝኾነ ኩናት ብዙሓት ሓይልታት ዝሳተፍዎ ከጋጥም ከም ዝኽእል ምግንዛብ የድሊ እናበለ ጀዋር ነቲ ኩነታት ክገልፅ ይፍትን ኣሎ ናው ኣብቲ ናይ ኢማራት ኩታ ክንመፅእ ከለና መጀመርያ ኢማራት ለንቀነ ከቢድ ፈተና ገጢሞ ኣሎ ክንብል ፀኒሕና ኣለና ከቢድ ፈተና ድማ ኣሜሪካ ክትጥምቶምን ክትሃርሞምን ወይ ታርጌት ክገብሮም ስለዚ ጀመረት ሓደ ካብቲ ዝበሃል ዘሎ በዚ ንጀምር Arab Emirates backing a genocidal militia. Satellite images and UN reports show the UAE is arming a paramilitary group which is trying to take over Sudan by force. The country's civil war has displaced 12 million people and left 25 million. Support forces is overwhelming. ስለዚህ እቲ ናይ ኢማራት ስለምንታያ ክንድዚ ዓይነት ሕማቅ ኣብ ልዕሊ ህዝቢ ኣስላም ዝኾነ ህዝቢ ሱዳን ትፍፅም ዘላ ዝብል ቀፃሊ ዶኩመንታሪ ናኾነ ዝመፅእ ዘሎ እንታይ እቲ ምክንያት ወርቂ ናይ ሱዳን ስለ ዝደለዩ ድዩ ናይ ሕርሻ መሬት ስለ ዝደለዩ ድዮም ኣይዲዮሎጂካዊ ድዩ እንታይ ትሕቶ ንሱዳን ንኢማራት ክንድዚ ኣብ ልዕሊ ህዝቢ ሱዳን ክጭክን ዝገበራ ካልኦት ግን ሓደ ስጉምቲ ንቕድሚት ሓሊፎም እዮም ኢማራት ንየመን ልክዕ ከምዛ ንሱዳን ትገብራ ዘላ ጌራታያ ኣብ የመን ጌራታያ ኣብ ሊብያ ጌራታያ ኣብ ሶማልያ ጌራታያ ስለዚ እቲ ንሪኦ ዘለና መስርሕ ሓድሽ ነገር ዘይኮነ ዝደጋገም ልሙድ ተሪኦ ናይ ኢማራት ኢና ንርኢ ዘለና ዝብል ካልኩሌሽን ድማ ንሰማዕ ኣለና ስለዚ እዚ ብዚ ትሪእዎ ዘለኹም ኣሜሪካ ፀቕጢ የጋጥማ ስለ ዘሎ እቲ ሚኒስትሪ ጉዳያት ወፃኢ ናይ ኢማራት ምስ ማርኮ ሩቢዮ ተራኻኺቦም ተደዋዊሎም ከም ተዘራረቡ እዩ ዝንገር ዘሎ እንተኾነ ቢቢሲ ኣብ ዘውፅኦ ፀብፃብ ተሪኢና ከምኡ ድማ ፖለቲከኛታት ናይ ኣሜሪካ ብየማንን ብሪፐብሊካን ሳይድ ይኹን ብዴሞክራት ሳይድ ni abli maras sugumte khusat bizu tsaqti yigbar kam ዘሎ ይዝንገር ዘሎ ስለዚ ሰክሬታሪ ናይ ስቴት ማርኮ ሩቢዮ urged international partners to cut off weapon supplies to Sudan's parameter RSF ማለት እዩ ዝኾነ ይኹን ወታደራዊ ሓገዝ ና RSF ዝወሃብ ክቁረጽ ከም ዘለዎ ተዛሪብሎ ni ማራት ብሽማ ኣይጠቀሳን he accused the RSF of systemic atrocities of al-Fashir including murder ስለዚ እቲ RSF ዝበሃለ ጥቁ ምልሻ ብዙሕ ግፍዒ ዓመፅ ከምኡ ድማ ኩሉ ዓይነት ሕማቅ ተግባራትን ህልቂትን ይፍፅም ከም ዘሎ ነጊሩሎም ስለዚ accusations against ኢማራት ዝኸስስ ድማ ብቐጥታ እንተደይኮነ ብኢድ ኣዙር ተኸሲሳ ኣላ ሱዳንስ ኣርሚ ቺፍስ ሱዳን ብተደጋጋሚ ኣብ ኩሉ መድረኻት ኢማራት ይኸሱ ኣለው ከምኡ ድማ ነቲ ክሲ ኢማራት ኩሉ ግዜ ትነፅገያ የለኹን ገለያ ትብል ግን ምስ ኢማራት ዝተሓሓዝ ነገራት ንፁር እናኾነ ይመፅእ ኣሎ ስለዚ ኣብ ሜንስትሪም ሚድያ ብተደጋጋሚ ኢማራት ብፍላይ ዛ ፖለቲከኛ ናይ ዴሞክራቲስ ብወገን ዴሞክራቲስ ዘሎ ፖለቲከኛታት ኣብ ልዕሊ ኢትዮጵያ ኣብ ልዕሊ ሱዳን ኣብ ልዕሊ ኢማራት ስጉምቲ ክውሰድ ከም ዘለዎ እቲ ኩናት ጠጠው ክብል እቲ ግፍዒ ጠጠው ክብል እንድሕር ኮይኑ ግድን ኣብ ልዕሊ ኢማራት ስጉምቲ ክውሰድ ኣለዎ ምክንያቱ ኢማራት ድማ እንታይ ኢሎም ኣብ ሓደ ግዜ ንቻይና ንራሻ ንኣሜሪካን ሰለስቲኦም ተቆጥዕ ዘላ ሃገር ኢሎም ኣሎ ንሰለስተ ዓበይቲ ሃገራት ተቆጥዕ ዘላ ሃገር ኢሎም ምክንያቱ ኣብ ሱዳን ኣብ የመን ከምኡውን ኣብ ካልኦት ሃገራት ዝግበር ዘሎ ኩነታት ብጣዕሚ ኣሰንባዲ ኣብ ልዕሊኡ ድማ ስዑድያ ኢማራት ስዑድያ ቀጠር ቱርኪ ካልኦት ሓይልታት ብምልኦም እዚኦም ግብፂ ኣብ ጎኒ ሱዳን እዮም ዘለዉ ስለዚ እቲ ኢማራት ዝበሃል ብጀካ እስራኤል ዝድግፋ ሓይሊ የለን ኣብዚ እዋን እዚ ብጀካ እስራኤል ኣብቲ ፖለቲካ ናይ ኣሜሪካ ድማ ብዝተፈላለየ ሎቢ ገይሮም እዮም ዝጠዋወዩ ዘሎ እምበር እናተነፀለ ዝመፅእ ዘሎ ሓይሊ ብመንገዲ ፖለቲካ ኢና ንርኢ ዘለና ኣብ ማእከላይ ምብራቅ ንዑ ዝድግፍ ሓይሊ የለን ኣብዘን ሃገራት ዓረብ ንዖም ዝድግፍ ሓይሊ የለን ምስኦም ደው ዝበለ ሓይሊ የለን ኩሉ እቲ ምስኦም ደው ኢሉ ዘሎ ማኒፕሌትድ ዝግበር ጥራይ ስለዚ ኢማራት ጌም ናታ ፅቡቅ ጌሩ እናተፈለጠ ይኸይድ ስለ ዘሎ ቀፃሊ ኣንደር ስክሩቲኒ ፀቕጢ ናታ እናዓበየ ይኸይድ ኣሎ ውፅኢት ናይዚ ፀቕጢ እዚ ድማ ሓደ መዓልቲ ሓደጋ ክመፅኦም ከም ዝኽእል ይርድኦም ኣሎ ማተር ኦፍ ታይም ናይ ስዑድያ ንጉስ ናብ
ኣሜሪካ ከይዱ ምስ ዶናልድ ትራምፕ ከይድ ክራኸብ ምዃኑን ናይ ሴኩሪቲ ድማ ዓብይ ኣገዳስነት ዘለዎ ስምምዕ ከም ናይ ኔቶ ዲል ክወሃቦ ይሓትት ከም ዘሎን ልዕሊ ኩሉ ግን ምስ ሱዳን ይራኸብ ስለ ዘሎ ምስ አልቡርሃን ተራኺቡ ከም ዝነበረን ጉዳይ ናይ ሱዳን ድማ ብዝለዓለ መንገዲ ኣብ ልዕሊ ኢማራት ስጉምቲ ንክውሰድ ወይ ፀቕጢ ንክግበር ሎቢ ክገብረሉ ሓቲታ ከም ዘላ ሱዳን እዩ ዝንገር ዘሎ ስለዚ እቲ ኩነታት ከም ንሪኦ ዘለና ካብ ግዜ ናብ ግዜ እናረሰነ ዝኸይ ዘሎ እዩ ውፅኢት ናቱ ድማ ቀሲልና ክንሪኦ ንኽእል ኢና ኤርትራ ነዚ ኣብ ግምት እቲኻ እቲ ዝሃበቶ መልሲ እንታይ ይመስል እንድሕር ኢልኩም ዳርጋ ኢትዮጵያ ኣብ ዕብዳን ከይዶም ከም ዘለዉ እዞም ፖተምኪን ፓርቲ ዝበሃሉ ኣዋጅ ናይ ኩናት ገይሮም ከም ዘለዉ ብግልፂ ኩናት ጀሚርና ኣለና ክብላ ዓቕሚ ስለ ዝሰኣኑ እምበር ኩናት እዮም ኣውጆምልና ዘለዉ እዚ ዓይነት መልሲ እዮም ዝህቡ ዘለዉ ነቲ ኩናት ኣውጅና ኣለና ንምባል ግን ብምንታይ ገይሮም ይሽፍንዎ ኣለዉ ፓኬጅ ይገብርዎ ኣለዉ በዚ ዝተፈላለየ ናይ ኣፍደገ ባሕር ዶ ናፅነት ናይ ኤርትራ ዶ ውሽጣዊ ጉዳይ ናይ ተወና ኣሎ ዶ ዝብል ዝተፈላለየ ሃተፍትፍ ብዙሕ ዘረባ ገይሮም እትዮም ኣለዉ ኤርትራ ድማ ቃል ብቃል ሓደ ብሓደ ነጥቢ ብነጥቢ ክትምልስ ጀሚራ ኣላ ኖርማሊ ሕፅር ዝበለ ፅሑፍ እዩ ዝፅሕፍ ኣቶ የማነ ኣብዚ ሕጂ ግን ብዙሕ ነጥብታት እናጠቐሰ ይዛረብ ዘሎ ናይ ኤርትራ ናይ ጉዕዞ ናፅነታ ይኹን ኤርትራ ኢንቫይሮብል ቢን ሲቪንግ ካብ ኢትዮጵያ ብዙሕ ዓይነት ፈተናታትን ካብ ዓለም ብዙሕ ዓይነት ፈተናታት ይመፃ ከም ዝነበረን ኩናት ናይ 98 እንተኾነ እውን ብሰንኪ ናቶም ሕማቕ ኣጀንዳ ዝመፀ ምዃኑ ብዝሰፍሐ መልክዕ ገሊፅዎ ኣሎ ምናልባት ሳመራይዝ ጌርና ዘለና ንሕና እንታይ ኢልና ኣለና ናይ ኩናት ማኒፌስቶ እዮም ቀሪቦም ዘለዉ ብዝተፈላለየ መንገዲ ሓዋዊሶም ስለ ዝበልዎ እዚ እቲ ሚኒስትሪ ጉዳያት ወፃኢ ናቶም ዝበሎ እዚ ጢሞቴዎስ ዝበሃል ዝበሎ ነብስና ንምክልኻል ስጉምቲ ክንወስድ ኢና ወይ ሓላፍነት ኣለና ክብል ከሎ ኩናት ክእውጅ ስለ ዝደለየ እምበር ሓደጋ ስለ ዝመፁ ኣይኮነን ኤርትራ መናፅነት ናይ ኤርትራ ኢትዮጵያ ብዘይ ፍቃድ ያ ጎቢጣ ሒዛታ ነይራ ኤርትራ ድማ መሰል ናይ ርእሰ ውሳነ ነይርዋ ናፅነታ ንክትእውጅ ናይ ኢትዮጵያ ፍቃድ ኣየድልያን ነይሩ ናይ 98 ኩናት እንተኾነ ብዝተፈላለየ ምክንያት ብሓሶት ምክንያትን ኢትዮጵያ በዓላ ኣብ ልዕሊ ኤርትራ ዝኣወጀቶ ናብ ኤርትራ ኣቀዲሙ ፕላን ተገይሩ ዝተፈፀመ ምዃኑን ኢትዮጵያስ ወር ኤይምስ ኢንክሉድ ካፕቸሪንግ ኣሰፖርት ኣብዚ ሕጂ ድማ ንዓሰብን ኣብ ደገ ባሕርን ካልእ እናተባሃለ ዝግበር ከም ዝኾነን ወላ ንዓሰብ ኢሎም ጀሚሮም ንባድመ ኢሎም ጀሚሮም ብዓሰብ ዝዋግሉ ምክንያት ኣይነበረን ስለዚ እቲ ናይ 98 ኩናት መጀመሪ ዳይ ባድመ ነይሩ እምበር ዕላማ ዓሰብ ከም ዝነበረ ኣብ መወዳእታ ዝተረኣየ ሕጂ እውን ተመሳሳሊ ድራማ ክፈጥሩ ይፍትኑ ከም ዘለውን ቃል ብቃል ድማ እዚ ሸፈጥ ምዃኑ እዮም ዝነግሩ ዘለዉ ኤርትራ ኣገናዕ ሓግዙ ኣብቲ ትዊተር ኬትኩም ድማ like Magbar, support Magbar, share Magbar, retweet Magbar. Fortunately, for the last several years now, the industry has been operating in a fog. They couldn't really figure out what the SEC was looking for, filings and paper stock certificates and that sort of thing. We're talking about now, digital assets and that sort of. እዚ ናይ ዶናልድ ትራምፕ ሓደ ካብቶም ዓበይቲ ሓለፍቲ ነዚ ክሪፕቶ ከረንሲ ሓድሽ ሕጊ ከነታታት ወሊና ኣብ ዝቐረባ ድማ ዓብይ ፅቡቅ ዝኾነ ፖሊሲን ንዑ ዝኸውን ክንገብር ኢና እዩ ዝብል ዘሎ እዚ ቡሊሽ ኒውስ እዩ ዝበሃል ምናልባት ዕዳጋ ዝርበሽ ዘሎ ስለምንታይ እንተኢልኩም ድማ holders were selling at the $100,000 level, and so I'm fairly comfortable at this level. I would think that we'll build from this base and we'll rally from here. Obviously, እቲ ዕዳጋታት ዝርበሽ ዘሎ ብዙሕ ነገራት የጋጥም ስለ ዘሎ እቲ ናይ ኣሜሪካ ፌደራል ሪዘርቭ ዝወስዶ ዘሎ ውሳነታት ብሓፈሻ እቲ ታሪፍ ናይቲ ኣሜሪካ ዝገብሮ ዘሎ እቲ ኩነታት ናይ ቁጠባ ናይ ዓለም ዝኸዶ ዘሎ ብዙሕ ፋክተርስ እዩ ነቲ ዕዳጋ ዝርብሾ ዘሎ ልዕሊ ኩሉ ድማ እቶም ቅድሚ ዝኣተዉ ሒዞሞ ዝነበሩ መዓት ቢትኮይንስ ይሸጥዎ ስለ ዘለዉ ኣብ ከምኡ ዝፍጠር ዘሎ ዲሌቨሬጂን ዝበሃል ኣሎ ብዙሕ ፋክተርስ ኣሎ ኩሉ እንታይ ማለት እዩ ኣስተውዒልካ እንድሕር ከድካ ንዝተወሰነ ግዜ ከም ዝኽብል ፀኒሑ ንላዕሊ ክኸይ ስለ ዝኽእል ተጠቐምሉ ትዕድል ይድብለኩም ዘሎ ማይክል ሴይለር ማለት ገለ ካብቶም ዓበይቲ ኢንቨስተራት ናይዚ ዓውዲ እዩ ተሰማዕኩሞ ንነብስኩም ትጥቀሙ አስተውዒልኩም ተጠንቀቁም ውሳኔ ግበሩ ከሌጋሲ ጋር ሲያያይዙት ያለው ጠቅላይ ሚኒስትሩ እኮ የወደፊት ሌጋሲ ምን ሊሆን ነው ብለው ራሳቸውን ከመንግስቱ ከመለስ ከሚኒሊክ ከአፄ ኃይለ ሥላሴ ጋር አነጻጽረው ሌጋሲ እየፈለጉ ነው የሚሉ ትንታኔዎችን ሰማል አልስማማ ጠቅላይ ሚኒስትር አብይ አህመድ ለሌጋሲ የሚጨነቁ ሰው አይደለም ለሌጋሲ የሚጨነቅ ሰው በሳል ሰው ነው ነገን አርቆ የሚያስብ ሰው ነው እሳቸው ካፍንጫቸው በላይ ለሌጋሲ አያስቡ ለስልጣናቸው ብቻ ነው የሚያስቡት ለበላይነታቸው ብቻ ነው የሚያስቡት ለዛ ይጠቅመኛል ብለው ነው ይሄን አጀንዳ ያነሱት ከሞትኩ በኋላ ሌጋሲ ምን ይሆናል ብለው አይደለም ደግሞ በዛም በዚህ የሚገኝ ሌጋሲ ነው አያመጡ ልደታ ያለው ድማ
I think that Abiy Ahmed كلاتهم كيم دندينو ملو مس انتي زبل زلو ገለ ሰባት ኢትዮጵያውያን Abiy Ahmed እኮ ብዛዕባ መጻኢ ውርሻናቱ ወይ ካለ ሌጋሲናቱ ቀይ ባሕሪን ተምጻእ ኩሎም ነኤርትራን ኢትዮጵያ ገለይሉ ዝሓስብ መራሒ እኮ እዩ ስለምንታይ ተቃውሞ ዝብሉና ኣሎ ሓሰውቲ Abiy Ahmed ሌጋሲ ግድሶ ወላ ውርሻ ወላ ገለ ግድሶ ከመይ ገይሩ ኣብዛ ስልጣን ይቅፅል ካብ ኣፍንጮ ኣርሒቁ ክሓስብ ዘይክል ኣይኮነን ወለዶታት ክሓስበልካ ንፅባሕ ከማን ክሓስብ ዘይክል ትማሊ ምሱ ዝነበረ ዓርኪ ጠሊሙ ንሎሚ ክነብር ዝደሊ ናይ ትማሊ ዓርኩ ረጊፁ ሎሚ ቡ ክሽቅጥ ዝደሊ መራሕሊ ኣምበር ናይ ባሕሪ ሕልሚ ሃልይዎ ባሕሪ ከምዚ የምፃልኩም ድማ ብዝደለኹም መካትዓኩም ይኽእል እያ ኢልዎ Abiy Ahmed በዚ ኸዶ ዘሎ ኣብ ደገ ባሕሪ ከምፃልና እንድሕር ኺኢለ ኣነ ፖለቲካ ገዲፈዮ ኣካል ሂወተይ ክኸይድ እየ ስለዚ ዘይከውን ነገር እዩ እዚ ብምባል ተዛሪቡ ነይሩ እዚ በቲ ፖለቲካዊ ውድቀት ክኸውን ከሎ ብወታደራዊ ድማ ዝብልዎ ዘለው ስምዑ ከዚህ ውጭ ኤርትራ ኃይለኛ የሆነ ዝግጅት እያደረገች ነው በአሰብ በኩል ለምን አትሄዱም ነው መሸረፍ ፈደኮ በቃ አዳመጥናችሁ ባይናችን አሳዩን እስቲ ግጠሙና ሱሪ ላይ ቀዝነ ነው የምትመጣ ሱሪ ላይ ማለት ነው አማራ ያልተጨመረበት ጦርነት አይሳካም አማራ ደግሞ ብልጥ ሆኗል በማይመለከተው ሄዶ ህይወቱን አያሳልፍ እዚህ በድሮን የተጨፈጨፈ አዲስ አበባ አትግባ ተብሎ ጓጽዮን ላይ የሚመለስ ወጣት አዲስ አበባ ያንተ አይደለችም ተብሎ ቤቱ የሚፈርስበት የአማራ ህዝብ በወለጋ በግፍ እየታረደ በጅምላ የሚቀበር አማራ እያለ ቀይ ባህር ምንም የጠፋው ነገር ስለሌለ አማራ ሄዶ አይዋጋም ኤግዛክትሊ ከምዛ ትሪዋ ዘለኹም እቲ አምሓራ ዝበሃል ነቂሕሊ ነቲ ጉዳይቲ እንታይ ዝብለ ዘሎ መጀመርያ ባሕሪ ከነምፅእ ክንዋጋ ኢና ከፍ ትብሉ እኮ ኣፅሚምኩምና እኮ ኢኹም ኪዱ ተዋግዎማ ስረ እንተለኩም መዓንጣ እንተለኩም ኪዱ ሰብኣይ ትረብሽ ኣብዚ ይብሎም ኣሎ ኣምሓራይ ግን ኣብዚ ናትኩም ኣጀንዳ ዝኣትወሉ ምክንያት የብሉን ናይ ኣስመራ ናይ ኣምሓሩ ናይ ፋኖ ናይ ኣምሓራ ቀይ ባሕሪ ወይን ዓሰብ ኣዲስ ኣበባ እያ ኮይና ዘላ ካብ መሬቱን ካብቲ ዝፈልጦ ከተማን ካብቲ ንሱ ዝሃነፆ ምዕባለን ጨፍጭፍካ ተውፅኦ ዘለኻ ብድሮናት ተቕጥቅጦ ዘለኻ ሲኣይ ሕጂ ምሳኻ ተሰሊፉ ኣምሓራ ከይተሓወሰልካ ድማ ብኤርትራ ከይድካ ክትዋጋ ኣይትኽእልን ኢኻ ስለዚ ኤርትራ ትዳለወት ሃገር እያ ሬድ ኮይና ፅበየኩም ኣላ ስረ እንተለኩም መዓንጣ እንተለኩም ሃየወስ በሉ ብትሃዲድ ጥራይ ምንባር የለን እዩ ዝብሎም ዘሎ ንሕና ኣምሓሩ ግን ኣብ ደገ ባሕሪ ይኹም ቀይ ባሕሪ ዝበሃል ሕማም የብልናን ባሕርና 4 ኪሎ እዩ ኣዲስ ኣበባ ይብልዎም ኣለው ብተደጋጋሚ ንሰምዖ ዘለና ዘረባ እዩ ባይ ደ ወይ ኣብዚያ ባዕሎም ፖስት ዝገበርዋ ነገረ መንገድና ክንሪያ ማዕመራዩ ዝገርመካ እቲ ፖለቲካ ዝኸዶ ዘሎ ኣብዚ እቲ the special operation force that says Abiy Ahmed is going to Assab with is joining Fano እቲ special force ተባሂሉ ዝቆመ ሓይሊ ንአቢይ ኣሕመድን ገለን ናብ ዓሰብ ክወስዶ እዩ ናብ ባሕሪ ክወስዶ እዩ ዝበሃል ዝነበረ ነቲ ሰራዊት ናይ ኢትዮጵያ ገዲፉ ናብ መን ይመፅእ ኣሎ ናብ ፋኖ ይሕወስ ኣሎ ይብል ኣሎ ስለዚ ንሪኦ ዘለና መድረኽ another level ኩነታት እዩ ዝቕፅል ዘሎ ካብኡ ቀፂሎም እንታይ ይብል ኣለው ኣብዚ ስምዑ ናይ አቢ ናይትሜር ዝኾነ ሽግር እዚ እዩ ኢኮኖሚያዊና ፖለቲካዊ ጭቆናዎች ያሉበትም ግድ የለም የባሰ ሊመጣ ይችላል ስርዓቱ በሚወስደው እርምጃ ግድያን ጨምሮ በርካታ የተለያዩ እርምጃዎችን በመውሰድ ነው እንግዲህ ሰው በፍርሃት ቆፈን ውስጥ እንዲደበቅ ያደረገው ነገር የለም ፍርሃትን እየተገላገለ እንደመጣ ከሚወስዳቸው እርምጃዎች እያየ ነው ምን ትላለህ መስፍን ይሄ እንዲያውም የዘገየ ነገር ነው ኢትዮጵያ ውስጥ እየሆነ ያለው ነገር በጣም የዘገየ ነገር ነው ላይክ አንድ ልጅ በ9 ወር መወለድ ሲገባው አሁን በ11ኛው ወር እንደተወለደ ነገር አድርጌ ነው የማስበው ምክንያቱም ኢትዮጵያ ውስጥ ያለው ችግር ያለው ኢኮኖሚ ቀውስ የኑሮ ውድነት የመሳሰሉት ነገሮች ከም ንሪኦ ዘለና ኢትዮጵያ በፂሓቶ ዘላ ሽግር መፍትሒ ዘይብሉ ሽግር ምዃኑ እዮም ዝነግሩ ዘለው ብሓፈሻ እቲ ናይ ህዝቢ ምልዓዓል ሓደ ካብቲ ንስርዓት ናይ አቢ ፅንፅዋይ ክገብሮ ዝኽእል ኩነታት ምዃኑ ዝንገረሉ ብብዙሓት ፖለቲከኛታት ድማ ዝሰማምዑሉ ነጥቢ እቲ ፓብሊክ አፕራይዚንግ ዝበሃል ወይ እውን እምቢ ምባል ከምኡ ድማ ምልዓዓል ናይ ህዝቢ ንሱ እቲ ቀንዲ ንአቢ ካብ ስልጣኑ ካልዮ ዝኽእል ስለዚ እንታይ ይብልሎም on the courageous people ቅድሚ ሕጂ ገለገለ ተባዓት ሰባት ጥራዮም ዝዛረቡ ነይሮም ሕጂ ግን ምስቲ ዘሎ ቁጠባዊ ፀገም ምስቲ ዘሎ ናይ ሰላም ሽግር ፍትሒ ዘየለ ብዙሓት ሰባት ኣይኮነን ብሕቡእ ኣይኮነ ብግልፂ ወፂኦም ብካሜራን ብቪድዮን ክዛረቡን ከማርሩ ንቡር ኮይኑሎ ይብሎ እዚ ድማ እቲ ፍርሂ ካብ ግዜ ናብ ግዜ እናተኣለየ ይኸይድ ከም ዘሎ ኦፖዚሽን ናው ኢንክሉድስ ጋቨርንመንት ወርከርስ ሰራሕተኛታት ናይ መንግስቲ ክኾኑ ይኽእሉ ኣውቲስታታት ክኾኑ ይኽእሉ ተራ ሰባት ክኾኑ ይኽእሉ ኣብ ዝተፈላለየ መድረክ ኮይኖም ብቪድዮ ከይዶም ምስ ዘሎ ሚድያ ድማ እቲ ሽግር ክዛረብሉ ጀሚሮም ኣለው እቲ ሽግር ድማ ናይ ኩሉ ሰብ ሓደ ሽግር ስለ ዝኾነ ሓፍ ኢሎም ኣንፃርቲ ስርዓት ንክብገሱ
دفيد زخون زلو سي تتبعات كمص خلالو تفري مستسعر دحري تلوط كمص زغل زبل سنه مغوتينا نرزلنا the people need a genuine leader who can channel this opposition into real change جي مرحتي دليو نزي كونتات زي لكع كابتو كونتات تبغسه كمرحو زخل سب يدليو لمبر اتي سمعت اتي كونتات تبغسهم زلهم زنغر زلو one voice in the movement highlights a city's appearance and the tall buildings mean nothing without a foundation to the suffering people ስለዚህ ጋዝ በለጭ ዝብል ነዋሕተ ህንጻታት ፓላሶታት ልቺ ገለመለት ገብራለኻ ተራ ህዝቢ ስቃይናቱ ከተልዕለሉ ወይ ውን ነቲ ሽግሩ ክትፈትሓል ተደይኪልካ ነቲ ፓላሶ ክበልዑ ኣይክልኒ ክሰትዩ ኣይክልኒ ኣብኡ ክነብር ኣይክልኒ ስለዚ እቲ ንሪኦ ዘለና ብልፅግና እናተባሃለ 10 ግዜ ኣብ ቴሌቭዥን ንሪኦ ዘለና ኣብ ስክሪን ንሪኦ ዘለና መግቢ ይኮነና መድሃኒት ኣይኮነና ትምህርቲ ይኮነና እዩ ዝብል ዘሎ እዚ እቲ ህዝቢ ድማ ብተደጋጋሚ ዝዛረቦ ኣርእሲ እንተሎሲ እዩ true prosperity cannot exist when citizens lack basic human needs እዚ ብልፅግና ኢልካ እናተዛረብካ ዝበዝሕ ህዝብናትካ ኣብዚ ቀረባ ንሪኦ ዘለና ድማ ሰብዓ ልዕልዩ ዝኸውን መሰረታዊ ነገራት ክረክብ ዘይክእል እንድሕር ኮይኑ ታብልፅግና ትብል ቃል ቦታ ክደልየላ እዩ ዘለካ that's why ድማ ነታ ብልፅግና ዝብሉ ብዕልግና ዝብልዎ ከምኡ እዩ ምክንያቱ ብቃንዛ ናይ ብዙሓት ህዝቢ ላግፂ ኮይኑ ስለ ዝስምዖም Community leaders should step outside their offices and witness how the people are living. I mean, ترى حزبي كما ينبرالو ترى حزبي كما يالو هيوتوسي كابت بلجلج زبل ماكينه ناتومن بمسمس زبل بادلاتات مرحتنا سويس خدن وزين رؤيه بادلاتات تخدينهم زخدو نعوت يوم ترى هيوتات يوم كفتشوا كون لهم نابلو يوم زنغروم زلو بحفشا እንደግ ዘነጊርና ኢና እቲ ኩነታት ናይ ኢትዮጵያ ኣብ መወዳታ እቲ ኣብዚውና አለ ሓደ ንዕና ማረረ አውጽኦም ዝነበሩ በጣም እኔ ምን ልበላችሁ የሚበላው የሚያርፍበት የሚለብሰው እንጂ በቃ ከቁጥጥር ውጭ እየሆነ ነው። ማን ነው ኃይል ሊለው የሚችለው? እንዴ ህይወት እኮ እንዲቀጠቀጠ በተአምር አይዘለቅም። ያ እዚቲ መረረና ይስተፈላለዩ ወላ ተራ ህይወት ጽቡቅ ህይወት ዝነበሮም ሰባት ዝኾንዎ ዘለዉ እዩ። ኣብዚ ሓለፈውና ርኢናኩም ነርና ምንም ነገር የምንችልበት ሁኔታ የለም። መስፍን ሰው ፈለጋለ ባቀፍ ድምጽ ይኸው ተመልከት ሹፌር እየጮኸ ያለው እዚ ድማ ተሓድሽ ወጪ ዘለዩ እዚ ኩነታት ትሪእዎ ዘለኹም ጀዋር መሐመድ ከማን ፖስት ገይርዋ ነይሩ። ኣብዚ ኣብቲ ሃገር ምልሻ ኣለው ተርጂምሎ ፋኖ ወይ ሸነይ ኮነን ከም ዝገብር ዘሎ ተራ ምልሻ ኣብ መንገዲ ነዘ መኻይን ይኸትርዎን እሞ ነቶም ኣውቲስታት ገንዘብ ሃቡ ይብልዎም ምናልባት ከምዚ ነጋነ እንደለና ከይመስለኩም አይ ቲንክ there was this ኣብዚ ቀረባ ቲምናተይ ሰይዶም ላይ ነይሮም if I can find it بصحف زلو መንገዲ ሰይዶም ላይ ነይሮም እዚ ኻንታይ ዘረየካ ሕጊ ኣልቦነት ቀዳማይን ናይ መወዳታ ትቀንዲ ሂደት ስርዓት ከውድቆ ዝኽእል ሕጊ ኣልቦነት እዩ። ምክንያቱ ሕጊ እንተዘየለ ሰብ ከመይ ገይሩ ክነብር ይኽእል ለውለስነስ ኢሎም ኣውፅኦም ነይሮም ኣብዚ ረኺብያ ነይርያ ከም ትሪእዎ ዘለኹም ጀዋር እንታይ ኢሉ ፅሒፉ ነይሩ ኣብዛ ዓዲ ሕጊ ከም ዘየለ ወይ ክልተ ስርዓታት ሰለስተ ሲስተምስ ከም ዘሎ ክትፈልጡ ኣለኩም። ናይ ኣቢ ሚሊሻ ዝበሃሉ ኣለዉ as you can see in this video militiamen are illegally stopping drivers at checkpoints ኣብ ዝኾነ ቦታ መፂኦም ጠጠው የብሉ ንሰባት እሞ ገንዘብ ክፈል ይብልዎ እንተደይ ከፊሉ ይጭፍጭፎ ወይ ክቀትልዎ እውን ይኽእሉ እዮም። ፋኖዩ ሸነዩ ዝብል ሽም ብሃብ ድማ ናብ ሕጊ ኣቕሪቦም እውን ከም ዝእሰር ወይ ኣካል ፀገም ከም ዝመፁ ክገብሩ ይኽእሉ። ስለዚ ብልሽውናን ጋዕዚናን ሲስተማቲክሊ ኣብቲ ሃገር ከመይ ኢሉ ይስዕር ከም ዘሎ ኢና ንርኢ ዘለና። እዚ ድማ ኣብ መወዳእታ እቲ ሃገር ንምውዳቓ እዚ ወዲ እዝን እዩ ነቲ ሃገር ከውድቕ ዝኽእል እዩ ዝበሃል። ምክንያቱ ሓደ ሃገር መንግስቲ ስለምንታይ ትደሊ ንዝብል ዘረባ ሓንቲ ፅብቕቲ ስነ መጎት ክበኩም ኣብዚ ሓደ ሃገርቲ እንታይ ስለ ዝደሊ እዩ መንግስቲ ዝደሊ መንግስቲ እንታይ ክገብረሉ ስለ ትደልየኻ ከም መንግስቲ ናብ ሓደ ሃገር ክህሉ ትደልዮ መንግስት እንታይ ይስርሑ ቀንዲ እዚያ ስምዑ ወዛ ዘረባ እዚያ አብይ አህመድ ቃል በቃል ቀምታችሁ ብሉ ነው ያለው። ምክንያቱም ወደሱ እንዳይመጣ ምስራቅ ሾሩም ይሰማቸው የለም ባልታው ማንንም ጋር ቲዮሪ ላይ ስቴት ኦፍ ኔቸር ማለት ሁሉም ቀምቶ የሚኖርበት ሀገር ማለት በዓለም ላይ አንድ እንትን አለ አይዲያል የሆነ እንትን አለ። መንግስት ባይኖር ኖሮ መንግስት ማለት ስርዓት አስከባሪ ማለት ነው። መንግስት እኮ በሰላም ሰው እርስ በርሱ ሳይነጣጠቅ ሳይገዳደል ህግ ምን ይባለው አንዱን ጉልበተኛው ደካማውን እንትን ሳይል መንግስት ስርዓት የሚያስከብር ነው። ሁሉም በህግና በስርዓት እንዲኖር የሚያደርግ ስርዓት ሲስተም ነው። መንግስት ከሌለ መንግስት የሌለበት ስርዓት ቢኖር
ይቕረታ ሚት ኮይኑ ጽኔ እዚ ንሪኦ ዘለና ኩነታት ሓደ ነገር ዘነጽረልና ኣብ ሓደ ሃገር ሕግን ስርዓትን ማእስዩ ዝጠፍእ ወይ እውን ማእስዩ ይጎድል እንተሪልና መንግስቲ ስርሑ ምስራሕ ተቋሪጹ መንግስቲ ድማ ባይ ዴፊኒሽን ቀዳማይ ተልእኾናቱ ሕግን ስርዓትን ከተግብር ኣለዎ ሕግን ስርዓትን መንግስቲ ከተግብሮ እንተዘይክኢሉ ሓደ በብሓይሉ በብቕልጹሙ ክነብር ይጅምር ሓይሊ ማለት ድማ ብረት ኣለካ ዲ ቅልጽም ኣለካ ዲ ወታደራዊ ዓቕሚ ኣለካ ዲ ገለ እዩ ስለዚ መንግስቲ ስርሑ ተዘይሰሪሑ ሕጊ ኣልቦነት ይነግስ ሕጊ ኣልቦነት ድማ ናብ ሕጊ ጫካ ይወዘካ ሕጊ ጫካ ድማ ሓደ በብሓይሉ ይነብር እዚ ሕጂ ኣብ ኢትዮጵያ ንሪኦ ዘለና ድማ መርአያ ናትዩ እናበልዮም ዝዛረቡ ዘለው ናይ ብሓቂ ዘገርም ኩነታት እዩ ኢትዮጵያ ናበይ ገጻ ክትከይድ ትኽእል ካብዚ ኖበዲ ነውስ ዘገርም ምዃኑ ግን ንማንም ሰብርህ ኮይኑ ኣሎ የግዳስ እቲ ጸገሞም ዝክነሱ ኣብዚ ካልእ ጸገም ከም ዘለዎም ይዝንገር የመጀመሪያው ለየራሳቸው ተፋጁ ኃይለኛ ውጊያ አዲስ አበባ አጠገብ ነበረ የሚል ዜና ነው ምንድነው ማንና ማን ነው የተዋጉት እንደተገዳደሉም ጭምር ነው ያለኝ መረጃና ማንና ማን የተዋጉት ምንድነው ነበር አሁን ውጊያው መጀመሪያ ጧት ላይ ለገጣፎ ላይ ነበር የጀመረው ተቀየራላችሁ ወደ ውጊያው ወዳለበት ወደ አማራ ክልል ትሄዳላችሁ ሲባሉ አንሄድም ትሄዳላችሁ እነዛን ሰብስበው ለመረሸን ሲሉ እዛው ነው ግጥሚያው የተጀመረው 6 ሙት 4 ቁስል ነበር ጧት ከዛ በኋላ ያገረሸው ውጊያ ወደ አዲስ አበባ ውስጥ ድረስ ተላግቧል የሚል ነው የምንሰማው ወደ 30 ምናምን መኪኖች ተቃጥለዋል ብዙ ሰራዊት ተጎድተዋል ከፍተኛ ውጊያ እየተካሄደ እንደሆነ ነው የሰማነው ዝድማ ከም ትሪእዎ ዘለኹም ካልእ ኩናት ድማ ተኸፊቱ ከም ዘሎ ኣብ ኢትዮጵያ ኣብ ኣዲስ ኣበባ ማለት እዩ ናብ ኣምሓራ ትኸዱን ኣይትኸዱን ብዝብል ኣርእስቲ ዝፍጠር ዘሎ ካልእ ግንባር እዮም ዝብሉ ዘለዉ ኣነ ነዚ ክሰምዕ ከለኹ ኣብ ካልእ ፀብፃብ ዝረኣኽቦ ድማ ኣብዪ ኣሕመድ ኣብ ጉዳይ ናይ ድሬዳዋ ናይ ኣምሓራ ናይ ኦሮምያ ኣብ ዝብል ቶፒክ እቶም ሶማላዊ ዘለዉ ድማ ኖ ድሬዳዋ ታሪኻ ናይ ሶማልያ ኣብ ዝብል እቲ ምፍጣጥ እናረሰነ ስለ ዝኸይድ ዘሎ ላዕሊ ነፈርቲ ኩናት ናይ ኢትዮጵያ ብኡ ኣብቲ ሰማያት ናይታ ከተማ ይረአ ከም ዘሎን እዚ ድማ ኦሮሞ መንግስትናትና ስለ ዝኾነ እቶም ሶማል ማለት እዩ ብሕምን ድዕኢልኩም ክንድክረኩም ኢና እዚ ዓይነቱ መልእኽቲ ዘመሓላልፈሎም ዘሎ ዝብል ዘረባ ድማ ሰሚዕና ስለዚ እዛ ሃገር እዚኣ ኣብ ከመይ ዝበለ ደረጃ ወዲቓ ከም ዘላ ፈፂንካ ክትበፅሖ ዘይትኽእል ፀገማት እዩ ዘሎ ኣብዚ እውን ካልኦት ኤርትራውያን ፖስት ዝገበርዎ እዩ ኣብ ሓደ ክፋል ናይ ኦሮምያ እዩ እዚ ከዓ ኣብ እንታይ ኢሉ ፅሒፍሎ ብዚ ተሪኹሞ the country is entering a tense new chapter. The Oromo Liberation Army, OLA Malatu, known as Oromo Malatu, is pushing forward a village by village, gathering strength as public trust in PM Abiy Ahmed Faidis. The OLA is Bazalo, Oromo Hailudma, Kabgizian Abgize, Kabadina Badi, Nasfa Fahid Kamzalo. In the Amhara region, Fano forces are advancing along their own front. Abdul Amhara, Fano Kabgizian Abgize, Zuko Botan. ዝቆ አጽርዎ ከተማታትን ናበይ ይኸይድ ከም ዘሎ ስለዚ እታ ሃገር ስቴፕ ባይ ስቴፕ እና ወደቀት ትኸይድ ከም ዘላ ሓደ ዓቢ ባንዴራ ምስ ተተኮሰ ወይ እውን ሓደ ዓቢ ነገር ምስ መጽ ኣይኮነን ትውጥቀት ክጅምር ኦልሬዲ ትውጥቀት ኣብ ሪል ታይም ይፍጸም ከም ዘሎ እዮም ዝነግርዎም ዘሎ እቲ ውጥቀት ናይታ ሃገር ይፍጸም ኣሎ እዩ ፍሉይ ኢቨንት ወይ ሓደ ፍሉይ ነገር ምስ ተፈጸመ እታ ሃገር ወዲቓ ክትብለሉ ዘይኮንካ ስቴፕ ባይ ስቴፕ ዲስታቢላይዜሽን ናይታ ዓዲ ወይ እውን ውጥቀት ናይታ ሃገር እዩ ዝፍጸም ዘሎ እዚ ፍጻመ እዚ ድማ ብዘይ ቃል ዓለም ከም ዝብልዎ ዘለው ኤርትራ ወይ ካልእ ሓይሊ ዝገብሮ ኣይኮነን ኣብቲ ውሽጢ ዓዲ ዘሎ ሓይልታት ንነዊሕ እዋን ተቃሊሱ እቲ ስርዓት ኣብ ማእከል ዘሎ ዓቕሚ ናብቲ እናጎደለ ይኸይድ ስለ ዘሎ እዚ ትሪእዎ ዘለዎም ተራ ተቃውሞ ኣይኮነን መኻይን ዘለዎ ሰራዊት ዘለዎ I mean I don't know. This is ብዛዕባ እዚ ሃገር ክትዛረብ ከለኻ እንታይ ከም ትዛረብ ከማን ይስጠፍኣካ because it's incredible. እዚ ኩሉ እዚ ንብረት እዚ ካል ሓይሊ ዝሃቦም ኣይኮነን ካብ ስርዓት ናይ ኣቢን ናይ ብልፅግና ዝተቆፃፀርዎ እዩ ኣብ ውሽጢ ኢትዮጵያ ድማ ኦሮሚያ ካብ ኣዲስ ኣበባ ርሕቃ ኣይኮነን እዛ ሃገር እዚኣ ኣብ ከመይ ዝበለ ፈተና ወዲቓ ከም ዘላ ኢኻ ትርኢ እዚ ግን እንታይ ገብሩ ፍትኑ ኣለዉ እቶም ናይ ኣቢ ኣዳኸርቲ ኣብዚ መፅኦም ናባና ጨፈጨፈን ገደለን ንብረታችንን ወሰደ ሴቶቻችንን ደፈረ 74% ከተደፈሩት ሴቶች የሻዕቢያ ወታደሮች ነው የደፈሩት የኤችአይቪ ኤድስ የያዛቸው እንደዚህ ህመምተኛ የሆኑ ሆታል መቀሌ ያሉት ህዋቶች ለምን
تريود لهم زي نتي أمونغو تقرأي زلو مسير تراز قبر زلو زمدنا نمبتاخو كل عينة دراما يمس قبر زلو كل عينة بكا قراريس كا أبلاشي كا صيايق كا تزاريب كا تزبسي كان دخون عشايد مسلم زلو أيردانني نسخة كم ديت حالي لهم ما يفلطيهم تتخالو تقبر دلخا إرترا أبجزيو كينا زقبر تيل كاتخصص لغا not Kamangsti is doing it right now today yesterday the day before أنا زقبر زلو نت تبلو زلخا كنا تا مقص غاي زقبر زلو أفتح حتنا جنوسايد دوغلخ بحال كله دما أمرود سرع سد مبزحتو requirements وكا رقاحيتات ناي جنوسايد ذا تكبر قلب قالو زفت أمه قدم نهزب كتسنت مخانو فكيرو زخده مني نيرو ذلك فدرال منقسن ፖለቲከኛታትን አክቲቪስትን ሚዲያ ፐርሶናሊቲን ኩሎም ናይ ኤርትራ ግን ወላ ሓንቲ ጭብጥ የብልካ ንተጋሩ ክንደምስስ ኢና ዝብል ዝተዛረበ መራሒ ትረክብን እዮም ስለዚ በዓልካ ዝገበርካዮ ሕጂ እውን ከምኡ ክትገብር ኮ ይኽእል ኣለካ በስ ግን ኣብዚ እስከስምዑ ዝብልዎም ዘለው ምስቲ ቅንያት ዘለናዮ ኩነታት ተተሓሒዙ ኣብ ማሕበራዊ ሚድያ ብዙሓት ዝበሃሉ ነገራት ኣለዉ ወታደራት ሻዕብያ ናብ ትግራይ ኣትዮም እዮም ምስ ቲዲኤፍ ተፀምቢሮም እዮም ዝበሃል ኣሎ እሞ ኣብዚ ከመይ እዩ ወታደራት ሻዕብያ ናብ ትግራይ ዝኣተውሉ ድዮም ንሰራዊት ትግራይ ሻዕብያ ዝበለ ፀላእስ ሻዕብያ ኣቶታ ይፋላይ ንሰራዊት ትግራይ ባዕሩ እኮ ሻዕብያ ይብልዎ ኣሎ ሰራዊት ትግራይ እዮም ሻዕብያ ዝብልዎ ዘሎ እምበር ኣብ መቐለ ሰራዊት ሻዕብያ የለን زوادو سراء شعبية لأن تقرأ ملء سراء شعبية إلا سلزي أكلتنا سراء تقرأ حرق زي العلكوري اللي كان من الناس قدم كلون سراء تقرأ كان رأي خلى ناس تمرتيت قلعتي خدن تقرأ يفرحيو سلزي وصلنا لي بحال راح كي زخنا وانا في اللي افتقورو تنقرات موق إلى وزنور له تي حدش زيهم حدار دقي ما خيتودو خلا خور بريزيدنت نازل مرات ጌታቸው ረዳ ወዝነወረ ለዋን ወን ኮሙኔሩ ስለዚህ ናይ ብዝተወደ መንገዲ ሰራዊት ትግራይ ምስንሳቱ አራይ ወርቂ ኻሊ ኢልካ ህዝብ ክርጸል በህዝብ ክጽላ ሶት ህዝብ ትግራይ ናይ መኸት ዓቅሙ ዘይብሉ ከተር ኣብዚ ጋጣም እዚ ሓደ ክዛረቦ ዝደል ነገር እዚ ምንቅስቃስ እዚ ደወይ ይብል እዚ ናይ ለውጥ ድሌት እዚ ደወይ ይብል ምክንያቱ ኩሉ መንእሰይ ይደልዮ ጊዜ ዘምጽኦ እዩ ወለዶ ዝሓቶ እዩ ዋጋ ከፍለና ይኽእል ዕኒኒ ክንብል ንኽእል ኣብቲ ምፍትታግ ዘየድሊ ነገር ከምጽእ ይኽእል እቲ ኣብ ስልጣን ዝነበረ ሓይሊ ከምቲ ሓንቲ ዝገለጽኮ ብዝኾነ ኣጋጣሚ ኣብ ስልጣን ዝነበረ ሓይሊ እውን ኩሉ ዝኽእሎ ነገር ገይሩ ብረት ኣልዒሉ ምስ ዘይፃመድዎ ተፃሚዱ ክዓግቶ ክፍትን እዩ ዋጋ እዩ ዘብዝሕ እዚ ጊዜ እዩ ዝወስድ እምበር ትለውጢ በምንም ዓይነት መንገዲ ኣይተርፍን ክመጽእ እዩ ኣብዚ ኣጋጣሚ ከም ትሪእዎ ዘለኹም እዚ ናይ ለውጢ ሓይሊ ምዃኑ ዝነግር ዘሎ ንክንደይ ግዜ ንስልጣን ክጣፋ ሰብ እዚ ናይ ብሓቂ ዘገርም ንመለስ ኣብቲ ዝብልዎ ዘለዎ ከነተሓዘልኩም እንታን ከምኡ ከግብር ዝኽእል ሓይሊ እውን የብሉን ቅቡልነት እውን ኣይረክብን ከቢድ እዩ መን ከም ዝገጥሞ እውን ኣይፈልጥን ባዕሉ ኢና ብጣዕሚ ረግረግ ዝኾነ ቦታ ዝኣቱ ዘሎ ዘርፎር ኣይምኩርን ኣይትብልዮን ክምኩር ይኽእል ግን ውፅኢታዊ ክኾን እዩ ዝብል እምነት የብልን ምስ ጉዳይ ቀይሕ ባሕሪ ተተሓሒዙ መንግስቲ ኢትዮጵያ እቲ ሕዚ ኣብ ኢትዮጵያ ኣጋጢሙ ዘሎ ኢኮኖሚያውን ፖለቲካውን ቅልውላው እቲ ጉዳይ ቀይሕ ባሕሪ ንብሔራዊ ጥቕሚ ዘይኮነስ ኣጀንዳ ንምቕያር ድዩ ዝጥቀመሉ ዘሎ ማለት ድዩ ከመይ ምክንያቱ ንምንታይ ይኹም ዝለኣነ እዚ ህዚ ዘኒአ ኣብ 4 ኪሎ ዘሎ ስርዓት ብሔራዊ ኣጀንዳ የብሉን እዩ ናተይ መከራኸሪ ኢትዮጵያውነት ኣጀንዳ የብሉን እዩ ናተይ መከራኸሪ ኣብ ስርዓት ጥራሕ ኣብ ስልጣን ጥራሕ ንኽነብር ድሕ ዝብል ስርዓት እዩ እየ ዝብል እዚ ተዝኸውን ነይሩ ናይ ኢትዮጵያ ሉዓላውነት ንሓንሳብን ንሓዋርን ብዘድፍርን ብዘፍርስን ኣገባብ ናይ ደጋ ሓይልታት ፀዊዑ ኣብ ልዕሊ ኢትዮጵያውያን ዝኾኑ ሓይልታት ስጉምቲ ኣይንወሰደን ሃገራዊ ኣጀንዳ የብሉን ከምኡ ተዝኸውን ነይሩ ህዝቢ ኢትዮጵያ ብጥምየት እናረገፈ ካብ ሽንቲ ቤት ተይተረፈ ቫት ዝእክብ ስርዓት ንሱ ኣኪቡ ሞስኖ ይኮነን ዝሰርሑ ዘሎ ግድቦ ይኮነን ዝሰርሑ ዘሎ ንሕርሻ እታወት ኣይኮነን ዘምፅእ ዘሎ ቤት ትምህርቲ ኣይኮነን ዝሃንፀሉ ዘሎ ክሊኒክ ኣይኮነን ዝህነፀሉ ዘሎ ታይዳ ኣፅዋሪ ዝገዝአሉ ዘሎ ስለዚ ኣፅዋር ገዚኡ እንደገና ነቲ ግብሪ ዝኸፈለ ነተን ኣፅዋር ንምግዛእ ግብሪ ዝተመንጨተ ህዝቢ ደጊሙ ዝድብድብ ዘሎ ስለዚ ብሔራዊ ኣጀንዳ የብሉ ሃገራዊ ውግንና የብሉ ኢትዮጵያውነት
ቫልዩ የሁሉ ክብርታት የሁሉ ዝስርዓት እዚ ንህዝቢ ኢትዮጵያ ንምጽናት ዝሕልን ዘሎ ስርዓት ኢሉ ዝኣምን ስለዚ ናይ ኢትዮጵያ ኣጀንዳ ከሰጉም ዝኽእል ጉጅለ ኣይኮነን ከምዛ ንሪኣ ዘለና ኢና እታ ኩነታት I think አብይ ኣሕመድ ካብ ዝንላዕሊ ክገልጾ ዝኽእል የለን ኖ ኣለውባ ንኣቢ መልኣኽ ኮይኑ ዝስምዖም ሰባት ድማ ክንሰምዕ ኢና ንኣብነት እዚኦም ትሪእዎም ዘለኹም እቲ ብርጌድ ንሓመዱ ዝበሃል ናብ ኣዲስ ኣበባ ኣኼባ ክገብር ምዃኑን ኤርትራያን ብሉ ሬቮሉሽን ፍሮንት ወይ ከዓ EBRF ዝበሃል ናብኡ ክኸይድ ምዃኑ ዕላማታት ናቱ ድማ የኣይ ተባሂሉለይ ብንጹር ተጻሒፉ ማለት እዩ ሬጂም ቼንጅ አብይ ኣሕመድ ኣብ ኤርትራ መንግስቲ ኤርትራ ክፍንቅል ንሃገር ክወርር ኣብ ደገ ባሕሪ ከም ድሌቱ ንኽረክብ ኣብ ዝሓስበሉ ዘሎ ምስ ኣቢ ኮይኖም ሬጂም ቼንጅ ክንገብር ኢና ዝብሉ ዘሎ ኣቢ በዓሉ ከይብሎ ሓፊሩ እንዲኣይ ወይ ተሰኪፉ ንዓለም ከሽክዕ ኢሉ ካብ ኤውሮጳን ገለም ጎታቲቱ ምፅዩ ኣቡ ዋዕላ ክገብሩ እዮም እሞ እቲ ዕላማ ድማ ቀዳማይ ሬጂም ቼንጅ ካልኣይ ድማ ፒስፉል ፓወር ትራንዚሽን ሰላማዊ ዝኾነ ናይ ስልጣን ምስግጋር ካብ መን ናብ መን ክሰጋገር ስልጣን ናብ ኣቢ ክሰጋገር ስልጣን ናይ ንሳቶም ብናቶም ሓሳብ ሲ ኣቢ ምስኦም ኮይኑ ሲ በቃ ንዑ ስልጣን ተረከቡ ገለ ክብሎም እዮም ዝሓስቡ ዘለው ክሳዕ ክንዲ ምንታይ ውርደተኛ ክትከውን ከም ትኽእል ጥራይ ኢኻ ትርኢ ቢልድ ኮንስቲቱሽናል ጋቨርንመንት ሕጊ ናቱ ሕገ መንግስቲ ለኒ ነቲ ሕገ መንግስቲ ናቱ ከኽብር ዘይከኣለ መንግስቲ እዚ ኣካል ዓዲ ኮይዱ ሲ ሕገ መንግስቲ ገይሮም ንኽነብሩ ሲ ከፍቅደሎም ምዃኖም ዝሓስቡ ዘለው እዮም ኣብ ኢትዮጵያ ኮይንካ ኣብ 2024 ኣብ 2025 ወርሒ 11 አብይ ኣሕመድ ብግልፂ ኩናት ኣብ ዝውጀሉ ዘሎ ኣብ ንዲፕሎማት ኣኪቡ ድማ ናጽነት ናይ ኤርትራ ያምነሉን ናጽነት ኤርትራ ክኸይድ ከሎ ኣይተዋሕጠለይን ኣሎ ብዙሕ ሕቶታት ኣለኒ ነቲ ናጽነት ኤርትራ ወላ እኳ መሰሎም ይኹን ወላ ካልኹን ግን መንግስቲ ኢትዮጵያ ኣብቲ ግዜ እቲ ሃገራዊ ረብሓ ስለ ዘይነበረ እዩ ኤርትራ ናጻ ክትከውን ዝግባእ ሃገር ኣይኮነትን ኣብ ዝብለሉ ዘሎ ግዜ እዚ ኣዲስ ኣበባ ከይዶም ዋዕላ ክገብሩ እዮም እዚኦም ሰባት እዚኣቶም ካብዚ ንላዕሊ ጥፍኣት እንታይ ክትብል ትኽእል ልዕሊ ኩሉ አብይ ኣሕመድ ንባዕሉ ኣብ ደንደስ ናይ ጥፍኣት ዘሎ እዩ እዚኣ ብናይ ኩሉ ገንዘብካ ቁማር ምፅዋት ትበሃል እዚ ኣብ ሪል ላይፍ ማለት እዩ መን ከፕሮሞት ይገብረሎም ኣሎ ዘገርም እኮ እዩ እስትሪእዎ ዘለኹም ናይ ኢትዮጵያ ኣካውንቲ እዚ ኢንሳይድ ኣፍሪካ ዝብል ግን ፀረ ኤርትራ ዝኾነ ኣካውንቲ ንኤርትራ ጥራይ ዝፀርፍ ነዚኣቶም ወሲዱ ካምፔን ይገብረሎም ቀፃሊ ሲ ዝገብረሎም ካምፔን ምክንያቱ እቲ ናቶም ኣካውንቲ ሰብ ዘንብቦ ስለዘየለ ኢትስ ክሬዚ እስከ ደሓን ብቪድዮ ካ ክንሰምዖም ገለ ሓድሽ ብልሒ ተባሂሉ ዘሎ ለንቀነ ዝዝረብ ዘለካ ስምዖ እዚ መርሓና ነርና ንሕና ከም ውፅዓት ከም ሽጉራት ከም ስደተኛታት ኩሉ ግዜ ኣብ ሳይንስ ንፍዓት ኣይኮነን ኣብ ጥበብ ንፍዓት ኣይኮነን ህግደት ትቀድመና እዩ ኣብ ሳይንስ ህግደት ትቀድመና እዩ ምክንያቱ እንታይ ገይሩ ይሰርሕ ንሱ ኩሉ ግዜ 10 ተምሃሮ ንቻይና እንድሕር ሰይድዎም 10 ተምሃሮ ንሩስያ እንድሕር ሰይድዎም ካብኦም ከዓ 10 እንድሕር ናብ ደንቢ ፍትሒ ሰይድልካ ተዘዋዋሪ ገይሩ በቲኣን ከይዶም ልእትኽ ከይዶም ላዕሊ እዮም ዝመፁ ናይ ደገ መንግስቲ እንደለና እንድሕር ኢልካ ናይ ደገ መንግስቲ ይፈጥረልካ ምክንያቱ ምሁራት ኣቐሚጡልካ ኣሎ ንዓኻ መስሎም ዝኽእሉ ግንባር ክንከይድና እንድሕር ትብልካ ናብ ግንባር ብቕዓት ዘለዎ ሰብ ሰደልካ ግሎባል ዝበሃል ትካል ክንገብር ኢና እንተልካ ናይ ግሎባል ከማእዝን ዝኽእል ሰብ ኮፍ የብለካ ሳይንስ እዚ ናይ ቀረባ በዓል መን ድዮም ነዚ ቅድሚ ሕጂ ዝነበረ መንእሰይ ኣብ መሬት ወሪዶም ዝመርሕዎ ነይሮም مش إرتراتيهم مش قليل كاب إسرائيل قليل كاب أمريكا تنابيهم وريدهم أمودا تنابيه كده ودبات زمرهم مش نيرهم دليل فتح زبالو imagine ودو مو المرح نيرسب أقدر كثير يطول يا حسن ميزي من قصة نعوت على حد قد سقبر له وانت أنا حد قد سقبرنا تسزخوني حجي انتهي بلا لما سيلكم السبزي ترديكم من يوم زلهم جنتهم قرب دي تردعكم تقاومك خون زخلسي بهم تراي خون اللويز بنزلو إيرتراويان انت تماهيرون كوينهم رئيس انت اللوم يونيفرسيتي بس يحم تحرق كوينهم نزي بلوتسن بلو بجرمن نزي ستوبيديتي نساتهم زقبروا زلو انترتين كقبروا أو أبو كسعاتي كلهم يوم خلا زر أربع نك حزل لو وسب نزي صوتان احنا بوليتيكان بلو زلنا أي كبلون ويز بلوم زلو you're right يا مهنياتو أبي أحمد هاجر كورر يا أبز بنزلو
أبو خيدو مسابي عمد سريعنا سنت كبسي ويفتحي لوزعمن درجة نقعتناتون عمرناتون سبعلي زنقرا كازلو أنا عشاية صلولي نزب لك هذا ما هيكون كان الكاختو من يتغلقها أو صلوليها أو عشايها يخاطب له سلازم تايز بزلوزي مهورات أبزينا يدم بفتح تقاومك عطو يكونون أنا كوب كالك زيوني ليه أبزي تقاوم رجل دبهل قبل على زمتو سبات دايما داي تباهلو هيك حد زي بلهم زيرو زخون سبات يوم زمتو على أمار ما يسو مغنياتو تي رئيس زل وصف نت كونتات مسرعيو روكيت ساينس هيكونن من قد تفعتن ناي كنت قعزة مخان مسرعين تجبر هاجر سلا تقدسو من البا ديمقراطي فتح قلم لا ينبورنديو بزو سبندي زدليو بس من قد زخيت كاجن نابسات فتخيت كم زل هم سر داك وين نفس خيخه توت وين انت عرفتك على سفت المغنياتو سبات حيزو نابسات خي وزول كاسله تدلي زي اللي زي تخدو زلخه أكن كل جزء من مسورة كهجدفاتي ناتبن هجدف كذا نقدر بساينس يسرع مخانن تفليك عم خام فلاتونا قداسي تالاي كل جزء هجدف يتعاطلنا له كابتبل سلام تايك مخون كيله ديتبل انتي تسقم سبب متيو كم زز جبرني لك رفلكت كبر تتغل تمال سابونير نغتصر زغلو انت خبر له نزغل افناكو دموت تحت خوينات زغونه امارات تفطر كفلا ولا قطبه تكسر تغل تقول ولا ناتكا برايد كتقتل تخون تغل اذا جيركا جن تحت خوينات زغونه امارات انت فتيركا زدحن هيوتات الله زدحن حبرتسب سبيلا وحبرتسب عنه ولا حسن بيت له ابي احمد كخوده زغل رحته اب تግራይ يرينا اب تግራይ نتوم تقالسو زلو خد تفتون كانت حزبو ناتنا يكونن كنطفو لنا عينه استراتيجيه تخيل كوم عينه هكايدا خا حجون كخيتك سلاز تغينات كان انجا دعريخا تفرحن تغينات زبل اماراتي تغسغس زغبرك خانتاي ناي كالوت حيالات اكالات زريالو بكل شيء يحطوها سراويتك حزبك تطفئ infrastructure ናይ ሃገራት ከተብርስ ኣብ መጨረሻ ሽዑኻ ኣኸፊልካ ተዛረበ ብሓፈሻ እታ ዘረባ ካልድ ዝብላ ዘሎ ብዝኾነ ይኹን መንገዲ ናይ ፖለቲካ እንድሕር ኣለኻ እዚ ኩናት ዝጠጠው ክብል ኢኻ ዝሰርሕ ዘለካ እያ እታ መልእኽቲ ሓቂ ድማ ምክንያቱ ኩናት ዕንወት እዩ ዘምፅእ ኣብይ ኣሕመድ ድማ ክንዲ ምንታይ ዕንወት ክገብር ድልውነት ከም ዘለዎ ኣብ መፅሓፍ ምንባብ የድልየካኒ تمالي تقرأي لو مامحرة أبروميا أبكال بوتاريو حزبو هاجري ينزل لك ساعة كندز عنزلو أبي يرترا أنتي كجبر كم زغل أبنات نجيرنا قمتونا يدلكاني يرترا خازاق جبراي دليتيلو سلزي نحن سبب معكم وجبر مخانو مجمرة بقالاتو ترى كيتوزو بتكبرون زر كاسب سلزغني أبنتاي مخانو تفليتكا أنت أركينات كتكون على هذا تروفون دحرقين كده ما مسابقين كحق زكاة نزبيك تفك حق زكاة بلو سينا نرزلنا فيدنا مخنيات وين يلن بزي ما قدي كغايده بزي قلبنا بحلو بزي زبي نقوله بزي حرقت عفو خفيت له بزي قبل قلابت الله لأنه هو من سقام تقول كوينا ما قدي رسيعد غايت لذي كل جزء خمجيهم نقرات موسوخ الله بفلايتي فلتي لبابي تغطات عليه تنتن غيلي زبلسب هاديو نمنتاي لو حتى سلازلو تنمنتاي ندحر ماشي خاد حريس ملسي ردو سلازو انا زعجي قال سلقاد الله مجلسوينا عدل ماني تصرويو سلمتاي كان دحر حتى تقسم ملسي تفلو تاكينا موداتا ما انا بكم زعما السلام عدي اين التعدم بأمره بأكل دي كونس بأمره ساين التعدم سمعنا يا خم دي سمعنا يرينا يا خم دي رانا ينغيد جن سرحنا نقبر سرحنا هانتايو فأنا كيليني نقرأنا سوينا عندنا زرزرو كنساكر بريزيدنت بحفشة إذا زربا أنت ريخو ما زيانا كرم فيديو زنبرت يعني بريزيدنت سياس زلنا يكونتات نتيجة حلفة يكونتات كله تاريخايو أنت حتى تاريخ حتى زلكا سلام انتاي كم زاقات يمو كتب لك what happened why إن دحري الكاولك زي انفستيجيت قبري حق زكاة كاب زبل زرباينا نرزلنا سلازي أم وداتا زلنا يوم مدرخ كبيت بزح فتنات زلوا بزح وردي زلوا بزح شجرات زلوا بومنصر دما إيرترا أبا قداسي درجة بتي حكم زلان فتناتات ناتا كود على أبزخل درجة لنا جن أقداس فتنا دما بكمينا الحج زي أبز مسوز ولا مالتي
ድሕሪ ኣቢ ንኤርትራ እንታይ ፈተና ክመፃ ይኽእል ድሕሪ ኢልካኒ I cannot see it ምክንያቱ ብመሰረቱ ንኤርትራ ትዛዓበየ ፈተና ካብ ኢትዮጵያ ዝመጽ ኢትዮጵያ ድማ ኣቢ ብዝመርሖ ዘሎ በዓል ሃገሩ የፍርሳሉ ስለዚ ዝገብሮ ዘሎ ስኢልካ ጥራይ ዘለካ ስለዚ ሱዳን ኣብ ሓደጋ ኣላ የመን ኦሬዲ ከይዳያ ሓንቲ ንዓና ብድሆ ትኸውን ሃገር በዓላ ነብሳ ተፍርስ ኣላ ስለዚ ኤርትራ ናይ መወዳእታ ፈተና ናታ እያ ዘላ ሕጂ ኣብዚ ድማ ተጠንቂቕካ ምኻድ ከድልዩ ሓድነትና ልዕሊ ማንም መሰጋገሪ ትኬትናትና ስለ ዝኾነ ኣብ ሓድነትና ንስራሕ የክብል ዝደሊ ናይ ሎማ ርሳብ ዝኹዴ ላይክ ግበሩ ሼር ግበሩ ሪቶምን ሓሳብኩም ሃቡ ደግፉ እናበልና ምዝ ክንገትፈኩም ተባራበር መዓነ ኣሕመድ ለምለም ዓደይ ዘይራኣየተሎ كنتي حاضر تفترو تسويهم نحن سيريتنا سجني زوم بحت بانيرا سليرا يوم سليغي سليغا كيما الواحد علي حدرا هذا عدي زي فلنات صلو